زي راديو دمፅ أمريكا راديو دمፅ أمريكا قدام سنبتن بساتلايت بنايل سات زمحلالفو مدب جميرو دحن مسوم كبرى سمعتنا أبزناي قدام سنبت مدبنا زتفلالي مدلوات موسيقى حيزنا لكم لنا فلما መንግስቲ ኤርትራ ቅድሚ 18 ዓመታት ዝኣሰሮምን ዝሰወሮምን 11 ፖለቲካዊ መራሕትን 17 ጋዜጠኛታትን ክፈትሖም ኣምነስቲ ኢንተርናሽናል ፀዊዑ እቶም 11 ፖለቲካውያን መራሕቲ ዝተኣስሩ ፕሬዝደንት ኢሳያስ አፈወርቂ ሃገራዊ ምርጫ ብምክያድ ንቅዋም ከኽብሩን ልዕልና ሕጊ ከረጋግጹን ዝፅውዕ ጽሑፍ ብቃልዕ ድሕሪ ምውጽኦም እዩ እቶም 17 ጋዜጠኛታት ድማ ንመግለጽ እቶም ፖለቲካዊ መራሕቲ ኣቃሊሖም ተባሂሎም እዮም ይብል ኣምነስቲ ኢንተርናሽናል ኩሎም እስራት ካብታ ዝተዛሕዙላ ዕለታ ሒዙ ተሰዊሮም ኣለው ክሳብሎም እውን ናብ ፍርዲ ቀረቡን ኣብ ኣምነስቲ ኢንተርናሽናል ዳይሬክተር ጨንፈር ትሕቲ ሰሃራ ኣፍሪቃ ኣውደቴ ኣከዊ ነዛ ዕለት እዚኣ መዓልቲ ሓዘን ኢሉ ይገልጻ ካልእ ጉጅለ ተሓላቕ ሰብኣዊ መሰላት ሂውማን ራይትስ ዋች እውን ተመሳሳሊ መግለጺ ኢሎም 18 መስከረም ኣውፂኢሎም ሂውማን ራይትስ ኣብ መግለጺኡ ቅድሚ 18 ዓመታት ልክዕ ከምዛሎም መዓልቲ መንግስቲ ኤርትራ ኣብ ልዕልቶም ከም ተቃወምቲ ዝርኦም ተሪር ጸቕጢ ቀይድታት ዝጀመረላ ዕለት ያኽብል ብምግላጽ ኤርትራ ነዚ 18 ዓመታት ጸላም ከብቅዕ ክትገብር ኣለዋ ክብል ኣውፂኢሎ መግለጺኡ ካብ መንግስቲ ኤርትራ ርእይቶ ንምርካብ ዝተገብረ ተደጋጋሚ ፈተና ይሰለጠን ድሕሪ ዜና ፍሉይ ምድላው ክህልወና እዩ ናይ ኤርትራ ፕሬዝዳንት ኢሳያስ አፈወርቂ ናይ ሱዳን ዑደቶም ዛዚሞም ከም ዝተመልሱን ዝበጽሕና ዜና ሓቢሩ ብርሃነ በረህ ተወሳኺ ጸብጻብ ይኹልና ኣሎ ፕሬዝደንት ኢሳያስ ኣብ ሱዳን ኣብ ጸናሐለን መዓልታት ምስ ኣቦ ወንበር ሉዕላዊ ባይቶ ጀነራል አብዱልፈታህ አልቡርሃን ቀዳማይ ሚኒስተር መሰጋገሪ መንግስቲ ሱዳን ዶክተር አብደላ ሐምዶኽን አባል ሉዕላዊ ባይቶ ጀነራል መሐመድ ሐምዳን ደግሉን ኣብ ዝገበሮ ርክባት ኣብ ዝተፈላለዩ መዳያት ምትሕብባር ንምዕዛዝን ንኣድማዒ ዞባዊ ውሕደት ብሓባር ንምስራህን ከም ዝተረዳድኡ ወጋዓዊ መርበብ ሓበሬታ መንግስቲ ኤርትራ ሻባይት ሓቢሩ ኣሎ ብዘይካዚ ፕሬዝደንት ኢሳያስ ብኣቦ ወንበር ሉዕላዊ ባይቶ አብዱልፈታህ አልቡርሃንን ካልኦት ላዕለዎት ሰበስልጣን መንግስትን ተሰኒው ኣብ ከተማ ካርቱም ዝርከብ ዓበይቲ ኣፍረይቲ ትካላት የርሞፍን ዛድናን ከም ዝበጽሐ ተሓቢሩ ብተወሳኺ መንግስታት ኤርትራን ሱዳንን ኣብ መወዳእታ ናይ ዑደቶም 6 ነጥብታት ዝሓዘ ሓባራዊ መግለጺ ኣውፂኦም ብመሰረት እቲ መግለጺ ምትሕግጋዝ ኣብ ምክልኻልን ወታደራዊ መዳያትን ምትሕግጋዝ ኣብ ጽላት ቁጠባ ንግዲ ሕርሻ ትሕተ ቅርጺ ኢንዱስትሪ ዕደና ከምኡውን ሃብቲ እንስሳን ዓሳን ምትሕግጋዝ ኣብ ማሕበራውን ባህላውን መዳያት ትምህርቲ ምምዕባል ዓቕሚ ሰብን ማሕበራዊ ህንጸትን ምትሕግጋዝ ኣብ ጸጥታዊ መዳይ ምልውዋጥ ሓበሬታ ህንጸት ዓቕምን ከምኡውን ምክልኻል ውዱብን ዶብ ሰገር ገበናትን ምትሕግጋዝ ኣብ መዳያት ፖለቲካን ዲፕሎማስን ኣብ ዞባውን ኣህጉራውን መድረኻት ዞባዊ ድሌታት ንሰላም ምርግጋእን ምትሕግጋዝን ንምስማር ዘገልግል ዞባዊ ምትእኽኻብ ንምቋም ምስራሕ ተግባራውነት ናይ ስምምዕ እዚ ንምርግጋጽ ሽማግለ ክቀውም መምርሒ ተዋሂቡ ይብል ኣብ ካርቱም ዝተገብረ ስምምዕ ፕሬዝደንት ኢሳያስ አፈወርቂ ካብ 8 መስከረም ክሳብ 13 መስከረም 2019 ኣብ ሕቡራት ኢሚራት ዓረብ ናይ ስራሕ ምብጻሕ ከም ዘካየደን ምስ ወራስ ዓራት ሕቡራት ኢሚራት ዓረብ ሼኽ መሐመድ ቢን ዛይድ አልናህያይን ካልኦት ሰበስልጣንን ኣብ ክልተኣውን ዞባውን ጉዳያት ከም ዝተዘራረቡ እቲ ካብ ሻባይት ዝተረኽበ ሓበሬታ የመልክት ብርሃነ በርሀ ንድምፂ ኣሜሪካ ካብ ኣስመራ ኢትዮጵያ ናይ ምንኣስ ልምዲ ንደቅና ኣይነውርስን ክብሉ ቀዳማይ ሚኒስተር አብይ አሕመድ ተዛሪቦም እቶም ቀዳማይ ሚኒስተር ኣብ ዝሓለፈ መወዳእታ ሰሙን ኣብ ክልል ደቡብ ኣብ ዞባ ከፋ ከተማ ቦንጋ ምስ ህዝቢ ኣብ ዝተዘራረብሉ እዋን መንግስቶም ኩሎም ተኸባቢሮም ዝነብሩላ ዓባይ ሃገር ንምህናጽ ከም ዝሰርሕ ተዛሪቦም ምስቶም ቀዳማይ ሚኒስተር ዝተጓዓዘ ሪፖርተር እስክንድር ፍሬው ዝለኣኾ ጸብጻብ ምንያ አፈወርቂ ክተርቦ እያ ቀዳማይ ሚኒስተር አብይ አሕመድ ካብ ህዝቢ ድሙቕ ኣቀባብላ ተገይሮሎም ኣሎ ብፍላይ ኣብ ቦንጋ ስታዲየም ዝተገብረሎም ኣቀባብላ ፍሉይ ነይሩ ካብ ዝተፈላለዩ ክፍልታት ዞባ ከፋ ዝመጹን ኣብ ስታዲየም ቦንጋ ንዝተኣከቡን ነበርቲ መደረ ዝገበሩ ቀዳማይ ሚኒስተር አብይ መንግስቶም ዓባይ ሃገር ንምህናጽ ይሰርሕ ኣሎ ክብሉ ተዛሪቦም ታላቅ ኢትዮጵያን የመገንባት እንጂ ኢትዮጵያን የማሳነስ ልምምድ ለልጆቻችን የማናወርስ መሆኑን በድጋሚ አባይ ኢትዮጵያ ንምህናጽ ደአምበር ንኢትዮጵያ ናይ ምንኣስ ታሪኽ ወይ ከዓ ልምምድ ንደቅና ከም ዘይነውርስ ደጊመ ከረጋግጸልኩም መደሊ
زحالف 4-5 ዓመታት ዝነበረ ካይዳ ግን ንኢትዮጵያ ዝረባሕ ኣይነበረን ዝበሉቶም ቀዳማይ ሚኒስተር ንኢትዮጵያውያን ፍቅሪ ሰላምን ምክብባርን ዳኣምበር ከምቲ ናይ ትማሊ ክፍኣት ውዲት ተንኮል ምትህዋኽ ካብ ዘስዓቦ ድኽነትን ድሕረትን ዝኸሰብናየ ስለዘየለ ሓድሽ መንገዲ ክንለማመድ ኣለና ኢሎም ተም ቀዳማይ ሚኒስተርን ሓቢሮሞም ዝተጓዓዙ ምክትሎም ደመቀ መኮነን ሚኒስትር መከላኸሊ ለማ መገርሳን በዓልቲ ቤቶም ቀዳማዊት እመቤት ዝናሽን በሓባር ኣብ ዝተረኽብሉ ኣብ መእከብ ኣዳራሽ ቦንጋ ምስ ህዝቢ እውን ተማይጦም እዮም ካብ ተኻፈልቲ እውን ሕቶታት ቀሪበሎም ምላሽ ሂቦም እዮም ሓድሽ ናይ ክልል ኣወዳድባ ዝምልከት እውን ካብቲ ዝቐረበ ሕቶታት ሓደ እዩ እቶም ቀዳማይ ሚኒስትር ኣብ ዝሃብዎ ምላሽ ዘይፍታሕ ፀገም የለን እቲ ህዝቢ ምስ ምምሕዳር እትኽልል ተረዳዲኡን ተሰማሚዑን ሕቶን ተቕሪቡ ንፌደራል መንግስቲ ዘሸግሮ ጉዳይ ኣይኮነን ብሰላማዊን ብስምምዕን ብብስለትን ደኣ ይኹን እምበር ክብሉ መሊሶም ክብል እስክንደር ፍሬው ካብ ኣዲስ ኣበባ ሓቢሩሎም እዚ ተከታተሉ ዘለኹም ሬድዮ ድምፂ ኣሜሪካ መደ ዝካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ ናብ ፍሉይ መደብ ክንሓልፍ መንግስቲ ኤርትራ ነቶም ንምሕደራ ፕሬዝዳንት ኢሳያስ አፈወርቂ ነቂፍኩም ተባሂሎም ቅድሚ 18 ዓመታት ዝተኣሰሩን ዝተሰወሩን 11 ፖለቲካዊ መራሕትን 17 ጋዜጠኛታትን ክፈትሖም ኣምነስቲ ኢንተርናሽናል ፀዊዑ ኣምነስቲ ኣብ ዘርግሖ መግለጺ መርኣያ እቲ ተበግሶ እዩ ንዝበሎ ናይ 18 መዓልታት ወፍሪ ሚድያ ከም ዝጀመረ እውን ጠቒሱሎ በትረ ስልጣን ኣብ ኣምነስቲ ኢንተርናሽናል ዳይሬክተር ጨንፈር ትሕቲ ሰሃራ ኣፍሪካ ዝራሪቡ ዝሰርሖ ክቐርብ እዩ እቶም 11 ፖለቲካውያን መራሕቲ ዝተኣሰሩ ፕሬዝደንት ኢሳያስ አፈወርቂ ሃገራዊ ምርጫ ብምክያድ ንቅዋም ከኽብሩን ልዕልና ሓቂ ከረጋግጹን ንዝጽውዕ ጽሑፍ ብቓልዕ ድሕሪ ምውጾም እዩ እቶም 17 ጋዜጠኛታት ድማ ንመግለጺ እቶም ፖለቲካዊ መራሕቲ ኣቃሊዕኹም ተባሂሎም ከም ዝተኣሰሩ ይዝከር ይብል ኣምነስቲ ኢንተርናሽናል እንተኾነ ኩሎም እሱራት ካብታ ዝተታሕዙላ ዓለት ኣትሒዙ ተሰዊሮም ኣለዉ ክሳብ ሎሚ ናብ ፍርዲ እውን ኣይቀረቡን ኣብ ኣምነስቲ ኢንተርናሽናል ዳይሬክተር ጨንፈር ትሕቲ ሰሃራ ኣፍሪቃ ኣዶተይ ኣክወይ ነዛ ዓለት እዚኣ መዓልቲ ሓዘን ኢሉ ይገልጻ Today, the anniversary, the sad anniversary of the detention of... لما أنتي منجست إيرترا مبل 18 عامات نعسرا بوليتكاوي مراحتي زأسر الله معلتي زخرية زوم أسرات زرعايهم سبيلن مبزاحتيهم مستعنهم انتهى اليوم بهوت هالو انتخوينهم ون زفل سبيلن شعو غازيطا ستيت الزنبرة أهرون برهانا أتعلت بخمز صعب يذكرها. تا جزيتي أنا بحكي أزيا تحزن جزي يعني لا مسكرم حسب تشمونت تشعل حدا جزيتات تا قبلو مني وقعد سواعين ثم جزيتي نياتات حقت رسلة تحاسو غير اللي تألمي قبل علينا بريدي تفني مالتي جزيتات ناشر شهود عزين مالتي هجي بدي حريقو عب عسر شمونت جزيتات ناشر عزين عب على فرنسا فلسطين بحريق بعد 5 محلات مالتي كاب جزانا كأصرنا متين مالي شعو أنا أب جزائي نمركن كتا جزيتاي زعتوا يسير عزيتن كأني رمالتي بسخوني أي رأني نيري unfortunately أثرت حدا زخون جزيتن ياتات شعو تأثيرهم كلهم تم أوز تأثروا مالتي أب جزيتانا صرحوا اليوم ولا تنميتن كانوا جزيتات أحسنا داتي صبوع أركناتي نيرنا صبوع ليلا نيرنا كلهم تم أحسنا داتي نير على الزمن عم نتماني الأسرات ناي مقالح ماتيوس حفتعات ولا مكتل أصلا رأيناي كسر بنان بدحني هاي خيلي صبوا بخونه فريندشيب ينيرنا مالك عدتي كونتاتي بخوم او خلاص كوينو زهدن مستحانه سر مستعصري كل نظري في المتكا مالك وحدات عدل زغبرنا كان نلبكينا تمزموز حقن عقدت ما صرت له الحمش تخابهم درو كم زموتو نسمع مالتي نايتم صرفون بيوت على روتي يلو نايتفلت
ኤርትራ ነዚ ኩሉ ናይ ፍትሒ ጥሕሰትና ፈጸመት ከላ ይብል ኣምነስቲ ኢንተርናሽናል ኣባል ቤት ምኽሪ ሰብኣዊ መሰላት ሕቡራት ኮይና ንዝሓለፉ 10 ዓመታት ምቕጻላ መስደመም እዩ ይብል ኣብ ምብራቕን ቀርንን ኣፍሪቃን ዓበይቲ ቃላያትን ኣፍሪቃ ኣተሓባበሪ ኣምነስቲ ኢንተርናሽናል ሰይፍ ማጋንጎ ኣብ ጨንፈር ኣምነስቲ ዩኤስኤ ሓላፊ ጉዳያት ትሕቲ ሰሃራ ኣፍሪቃ ኣዶታይ ኣኩዌ ብወገኑ ኣምነስቲ ኢንተርናሽናል ንዝቕጽል 18 መዓልታት ወፍሪ ማሕበራዊ ሚድያ ከም ዝጀመረ ጠቒሱሎ ዕላምኡ ሓቲትናዮ We will be publicizing the cases and the names of the individuals, how they were detained. ነቲ ዘእሰሮም ጉዳይን ኣስማቶምን ክነቃልሖን ከመይ ከም ዝተኣሰሩ ክንዛረበሉን ኢና ምስ መንግስቲ ኤርትራ ጽምዶ ዘለዎም መንግስታት ክንዘራረብ ምስ ወከልቲ መንግስቲ ኤርትራ እውን ተራኺብና እዞም ንዛረበሎም ዘለና ሰባት ስለምንታይ ከም ዝተኣሰሩን ስለምንታይ ክሳብ ሎሚ ከም ዘይተፈትሑን ክነልዕል ኢና ከምኡውን መንግስቲ ኤርትራ ንልዕልና ሕግን ብሃውሪ ምእሳርን መሰረታዊ ሰብኣዊ መሰላት ንኽረጋገጽ ፖሊሲኡ ንምቕያር ዝወስዶ ስጉምቲ ክንከታተል ኢና እዚ ቀጺሉ ዘሎ ማእሰርቲ ዝሕብሮ ነገር ኣሎ እንተኾይኑ ብምሕዳር ፕረዚደንት ኢሳያስ ኣፈወርቂ ንዝቃወምዎ ንምጭፍላቅ ክሳዕ ክንደይ ክኸይድ ከም ዝኽእል እዩ ዝሕብር ከምቶም ኣብ ኤርትራ ዘለዉ ኣማኢት ናይ ሕለና ኣሱራት እዞም 28 እሱራት ደቂ ተባዕትዮን ደቂ ኣንስትዮን እውን ብዘይ ቅድመ ኩነታትን ብህፁፅን ከፈትሑ ኣለዎም ይብል ኣምነስቲ ኢንተርናሽናል ኣብ ዝዘርግሖ መግለጺ ኣምነስቲ ዘውፅኦ መግለጺ ሓዱሽ ነገር የብሉን ብርክት ዝበሉ ጻዕርታትን ፈተናታትን እውን ሓሊፎም እዮም መንግስቲ ኤርትራ ኣብ ቤት ምኽሪ ሰብኣዊ መሰላት ሕቡራት ሃገራት ኣብ ባይቶ ሕቡራት ሃገራት ኣብ ሕብረት ኣፍሪቃን ካልኦት ዘባውን ዓለምለኻውን ውዳበታትን ይዋሳእን ይሳተፍን ኣሎ እንታይ ለውጢ ክነምጽእ ኢና ኢልኩም ኢኹም ተስፋ ጌርኩም ኢልናዮ ንኣዶቶይ ኣክዌይ We do believe that the situation in the region has changed dramatically. The changes and reforms that are being initiated in Ethiopia. ኩነታት እቲ ዞባ መሰረታዊ ለውጢ ኣርዩ እዩ ኢልና ኢና ንኣምን ኣብ ኢትዮጵያ ዝተኣታተወ ለውጥን ተሃድሶን ስለምንታይ ኣብ ኤርትራ ዝተለወጠ ነገር ኣይተረኣየን ዝብል ሕቶ ንክልዓል ሓጊዙ እዩ ብዛዕባ እቶም እሱራት መዝርራብና ክንቅጽሎ ኢና ሎሚ ንከም በዓል ኣስቴር ፍስሓጽዮን ኣስቴር ዮሃንስን ጴጥሮስ ሶሎሞንን ካልኦትን ኢና ነዝክር ዘለና ዝበል ኣምነስቲ ኢንተርናሽናል እዞም ሰባት እዚኦም ተረሲዖም ከም ዘይተርፉን መንግስቲ ኤርትራ ንረዘንቲ ሕቶታት ክምልስ ጸቕጢ ክሕይሎን ነቶም ማእሰርቲ ምኽንያት ንኽህበሉን ምግባርን ከም ዕላማ ከም ዝተታሕዘውን ገሊጹሎ ንመንግስቲ ኤርትራን ትካላቱን ግብረ መልሲ መግለጺ ኣምነስቲ ኢንተርናሽናል ክንረክብ ዝገበርናዮ ተደጋጋሚ ጻዕርታት ኣይሰለጠን እንተኾነ ካብ ሕሉፍ ርእቶታትን መግለጽታትን እዞም መራሕቲ ፖለቲካን ጋዜጠኛታትን ብኽሕደት ዝጥርጥሮም ከም ዝኾነ ይገልጽ እዩ ብዛዕባ ዝጥርጠርሉ እንታይ መበልካ ኢልና ሓቲትናዮ ንኣዶታይ ኣክዌይ ኣምነስቲ ኢንተርናሽናል ቅድሚ 6 ዓመት 10 ዓመት እዋን ነጻነት ግን ሓርነት ዘይብሉ ዝብል ሰፊሕ መግለጺ ከም ዘውፅአን ኣብ ኤርትራ ገበን ፈጺምካ ዘብሉ ነገራት ካብ ሃገራዊ ኣገልግሎት ንኽተምልጥ ምፍታን ናይ የህዋ ምስክር ምዃን ኣባል ስድራኻ ካብቲ ሃገር እንተወፂኡን ዝብሉ ይርከብዎም ብኣህጉራዊ መዐቀኒ ንሓደ ሰብ ቅድሚ ገበነኛ ምባልካ ናብ ቤት ፍርዲ ክትቕርብ ግድን እዩ ምስ በለ These people have not even had that fair hearing and so the government I think cannot እዞም ንዛረበሎም ዘለና እሱራት እቲ ዝነኣሰ እዋን ቤት ፍርዲ እውን ኣይረኸቡን ስለዚ መንግስቲ ኤርትራ መስርሕ ቤት ፍርዲ ከየማልአን ጠበቓ ኣብ ዘይረኸቡሉን ኩነታት ክጥቅኖም ኣይግባእን ስለዚ እቲ ጸቕጢ ኣብ ልዕሊ መንግስቲ ኤርትራ እዩ ዝዓልብ ክፈትሖምን ንዘፈር ፍትሒ ክቕይሮን መሰል ምውዳብን ምእካብን ከኽብርን ንመሰረታዊ ሰብኣዊ መሰላት ከኽብርን ይግባእ እዞም ዝተኣስሩ ሰባት ፈጺሞሞ ዝበሃል ማዕረ ሁከትን ዓመፅን ዝረኣይ ኣይኮነን ምኽንያቱ እቲ መንግስቲ ይኸደሉ ዝነበረ ኣንፈት ስለ ዘጨነቖም እዮም እምነቶም ብጽሑፍ ገሊጾም ኣምነስቲ ዝዘርግሖ መግለጺ ምስ ማእሰርቲ ሚኒስተር ፋይናንስ ዝነበረ ኣቶ ብርሃን ኣብርሀ ዝተኣሰረሉ ቀዳማይ ዓመት እውን ተቓዲየሎ ኣቶ ብርሃን ኣብርሀ ኤርትራውያን ስለ ዴሞክራሲያዊ ለውጢ ኢሎም
ብሰላማዊ ኣገባብ ንኽቃለሱ ዝጽውዕ መጽሓፍ ድሕሪ ምውጽኡ ዓሚ ከምዛ ናይ ቱማሊ ነበረ ዝተኣሰረ ብድሕሪኡ ብዛዕባኡ ኣይተሰምዐን ኣበይ ከም ዘለውን ኣይፍለጥን ከምቶም ካልኦት ናይ ሕልና ኣሱራት ኣቶ ብርሃን ኣብርሃውን ካብ ዓለም ኣብ ዝተገለለ ምስጢራዊ ስፍራ ተታሒዙ ከም ዘህሉ ዝጠቐሰ ኣምነስቲ ኢንተርናሽናል ስድራ ቤቱ ብዛዕባ ሃለዋቱ ድዩ ብዛዕባ ኩነታት ጥዕንኡ ድሃይ ከም ዘይብሎም እውን ይገልጽ ኣምነስቲ ኢንተርናሽናል ናይ ሕልና ኣሱራት ክብሎም ዝኸኣለ ስለምንታይ ከም ዝኾነ ዝተሓተተ ኣዶታይ ኦኩቤ ናይ ሕልና ኣሱራት ክብሎም ዝኸኣለ ይብል ሰባት ፖለቲካዊ መርገጺኦም ብሰላማዊ ኣገባብ ክገልጹ ከለዉ ዝወርዶም ማእሰርቲ እዩ በለ እዚ ሰብኣውን ፖለቲካውን መሰል እዩ ኣብ ቻርተር ሰብኣዊ መሰላት ሕብረት ኣፍሪቃ ዝተወቀጠ እዩ መንግስቲ ኤርትራን ካልኦት መንግስታትን ነዚ ጎነፃዊ ኣገባብ ንዘይስዕብ ኣገባብ ቃልስን ክቕበሉ ዘግድዱ ኣድማሳዊ መትከላት ከኽብሩ ይግባእ እዚ እዩ ኣብ ኤርትራ ዕለታዊ ይጠሓስ ዘሎ በለ ኣዶታይ ኣኩዌይ ጋዜጠኛታት ቅድሚ 18 ዓመት ክእሰሩ ከለዉ ኣሰናድኣ ጋዜጣ ሰቲት ዝነበረ ኣሮን ብርሃነ ብዛዕባ ሃገሩ ከምዚ ይብል ኩሉ እቲ ዝግበር ስራሓታት ኤርትራ ብዓይኒ ናይ ኢንተርናሽናል ኮሚኒቲ ክትሪኦ ከለኻ ኣይቅቡሉን ሕጂ እቲ መንግስቲ ዝኾነ ይኹን ኣብቲ ሃገር ዝግበር ሓበሬታ ድሕሪ እንደገወት እዩ ከም ዘቃልዖ ይፈልጥ ማለት ከምኡ ስለ ዝኾነ ኢኻ ንኣብነት ብዛዕባ መነባብሮ ህዝቢ ትምህርትታት እንታይ ይመስል እቲ ዴይ ቱ ዴይ ኣክቲቪቲ ናይቲ ህዝቢ እንታይ ይመስል ከምኡ ዋላ ሪፖርት ክገብሩ ፍቃድ ሓቲቶም ጋዜጠኛታት ኣብኡ ናይ ደገ ጋዜጠኛታት ኢና ንዛረብ ዘለና ማለት እዩ እንተዝኸዱ እስቲል ነቲ መንግስቲ ሓደ ዓብዪ ትረት እዩ ምክንያቱ ንጋዜጠኛታት ናይ ደገ ኾኑ ናይ ውሽጢ ብዓይነ ጥርጥራ እዩ ዝርኦም ከም ሰለይቲ እዩ ዝርኦም ከምዚ ዓይነት ሜንታሊቲ ዘለዎ ስርዓት ድማ ብሕጂ ከምኡ መንገዲ ከፊቱ ናይ ካልኦት ጋዜጠኛታት ነፃ ኮይኑ ማኡ ክሰርሑ ፍቅድ ኢልካ ደይሕሰብ እዩ ማለት እዩ ዓለም ምስቶም ግዳያትን ምስ ስድራ ቤቶምን ንኽትውግን መፀዋዕታት ዘቕረበ ኣምነስቲ ኢንተርናሽናል ሰበስልጣን መንግስቲ ኤርትራ ብህፁፅን ብዘይገለ ቅድመ ኩነትን ንእሱራት ክፈትሖም ዓቲቱሎ እዚ ሬድዮ ድምፂ ኣሜሪካ እዩ ዘረባና ካብ መንግስቲ ኤርትራ ርእይቶ ንምርካብ ዝተገብረ ተደጋጋሚ ፈተነ ኣይሰለጠን ንዝምልከቶም ሰበስልጣን ሚኒስትሪ ወፃኢን ሚኒስተር ዜናን ኤምባሲታትን ግብረ መልሲ መግለፂ ኣምነስቲ ኢንተርናሽናል ክህቡና ሓቲትና ፍቃደኛታት ኣይኮኑን እንተረኺብና ክነቕርበልኩም ኢና እዚ ተከታተሉ ዘለኹም ሬድዮ ድምፂ ኣሜሪካ መደብ ድማ ተዋሂቦም ኣሎ ይብል ነቲ ኣኼባ ዝተኸታተሉ ሙሉጌታ ጽባሃ ሒዙልና ኣሎ ካብ ዝምስረት 3 ወርሕ ዝገበረ ማሕበራዊ ፍትሒ ንዜጋታት ኢትዮጵያ ኢዜማ ኣብ ትግራይ ንፈለማ ግዜ ህዝባዊ ኣኼባ ትማሊ ኣብ ከተማ መቐለ ካይዱ እቲ መድረክ ዝኸፈቱ ምክትል መራሒ ኢዜማ ኣይተ አንዱዓለም አራጌ ውድቦም ኣብ ከተማ መቐለ ኣኼባ ንከካይድ ውጽኢታዊ ንክኸውንን ህዝቢ እታ ከተማን መንግስቲ ክልል ትግራይን ንዝገበረሎም ሓገዝ ምስጋና ኣቕሪቦም እቲ ኣኼባ ብሰላማዊ መንገዲ ክዛዘም ድማ ኣካላት ጸጥታ ንዝገበርዎ ድጋፍ መስጊኖም ቅድሚ ሕዚ ኣብ መቐለ መድረክ ንምስንዳእ ውድቦም ሕቶ ኣቕሪቦም منبارون دحر ዝተወሰነ መመላስ ተፈቂድሎም ዋላ እንተነበረ ብምኽንያት ሰነ 15 ዝተፈጸመ ቅትለት ጀነራላትን አመራርሓን ከም ዝተሰረዘም ገሊጾም ኣይተ አንዱዓለም ኣብ ዘረቦም ገለሰባት ንትግራይ ኺድኻ ህዝባዊ ኣኼባ ምክያድ ዳርጋ ናብ ሰሜን ኮርያ ኺድካ ሰላማዊ ሰልፊ ምጽዋዕ ከም ዝቆጽርዎም ተዛሪቦም ትግራይ ንዓይ ዓደዩ ጭውነት ህዝብ ድማ ሎሙን ተዓቂቡ ረኺቦ ክብልዮም ገሊጾም ህዝብ ትግራይ ዝተፈላልዩ ሐሳባት ዘይቀርበሉ ህዝብ ይሎም ከም ዘአምኑ ድማም ሐቢሮም በጨዋነት በኢትዮጵያዊነት ስሜት በፍቅር ነው የተቀበለን አንዳችን ግልምጫ አልደረሰብንም መሰዳደሩም ቢሆን ከመጣም በኋላ በጨዋነት በኢትዮጵያው ስሜት በፍቅርን ይተቀበሉና ዋላ ሓደ ሰብ ብጎና ዓይኑ ኣይርአየናን አካላት ምምሕዳር ይኹን ናይ ጸጥታ ሰባት ብጽቡቅ እዮም ተቀቢሎምና ማዕኸና ዜናውን ንዓኹም ሓዊሱ ብጽቡቅ ይኹም ተቀቢልኩምና እዚ ሓቂ ስለ ዝኾነ ክንመስክር ይግባአና ኣብ ውሽጢ ኢትዮጵያ ዝተፈለየ ሐሳብ ዘይሰምዕ ህዝብ እንተሃልዩ ህዝብ ትግራይ ስለዚ ህዝብ ትግራይ ካብ ፍርሕም ዝወፀ ብዙሓት ሐሳባት ከውጽዩ ብዙሕ ሐሳብ ከድምጽውን ድሌተሎም ብዛዕባ ኢትዮጵያውነቱ ብዛዕባ ታሪኹን ወገኑን
ብዙሕ ዝዛረቦም ነገራት ኣለዉ እዚ ህዝቢ ክስማዕ ዕድል ዘይረኸበ እዩ ተቃወምቲ ውድባት እውን ከም ድላይም ዘይተኻትዑሉ ከባቢ ኣብ ካልእ ከባቢታት ኢትዮጵያ እውን ከምዚ ዋላ ተኾነ ኣብ ትግራይ ግና እዚ ዝገደደ እዩ ስለዚ ኣብ ትግራይ ብዙሕ ስራሕ ትፅቢት ይግበረልና እዮም ኢሎም ኣብቲ መድረኽ ዝቐረቡ ርእቶታት ነቐፌታ ዝበዝሖም ምንባሩ ዝገለጹ ኣይተ አንዱዓለም እዚ ድማ ከም ፈላማይ መድረኽ ትፅቢት ንገብሮ ኢሎም ኣብ 7 ወረዳታት ትግራይ ኢዜማ ኣባላት ከም ዝወደበን ብቐጻል ድማ ከጠናኽሮ እዩ ኢሎም ፕሮግራም እቲ ውድብ ዘላለዩ ኣይተ ሃብታሙ ኪታባቦ ገነም ኢዜማ ኣብ ፌደራላዊ ዘይተማእኸለ ስርዓት ምምሕዳር ክኽተል ኢሎም ሕዚ ዘሎ ሕገ መንግስቲ ኣብ መሰል ውልቀ ሰባት ጠመተ ብዝገበረ መልክዑ ክመሓየሽ ውድቦም ድሌት ከም ዘለዎ ተዛሪቦም ኣብ ኢኮኖሚያዊ ጉዳይ ድማ ነፃ ዕዳጋ ክህሉ ኢዜማ ክቃለስ ኢሎም እቲ ህዝባዊ መድረኽ ንተሳተፍቲ ክፍቲ ምስ ኮነ ድማ ብርክት ዝበሉ ሕቶታትን ርእቶታትን ቀሪቦም እዮም ኣብቲ መድረኽ ብተደጋጋሚ ካብ ዝተልዓሉ ጉዳያት ድማ ኣብ መሪሕነት ኢዜማ ዘለው ውልቀ ሰባት ቴሌቪዥን ኢሳት ብምጥቃም ንህዝቢ ትግራይ ቅድሚ ሕዚ ዘርኢ ምጽናት ዝኣወጅ እዮም ንምንታይ ይቕሬታ ከሓትትኩም ንመቐለ መጺኹም ዝብል ሕቶ ነይሩ ኢዜማ ተብሎ በተቋቋሙ ፓርቲ ላይ ያሉት አመራሮች ኢዜማ ተባሂሉ ኣብ ዝተጣየሸ ውድብ ዘለው አመራርሓ ኣብ ቀረባ እዋን ኣብ ወፃኢ ሃገር እውን ከይዶም ኢሳት ዘጣየሽናዩ ንሕና ኢና እዮም ኢሎም ኢሳት ንህዝቢ ትግራይ ዘርኢ ምጽናት ዝኣወጀ 95 ሚልዮን ዝበለ በዚ ድማ ይቕሬታ ከሓትቱ ንሳቶም ዝመርሑ ውድብ ኣብ ትግራይ መጽኡ ፕሮግራሙ ከላልን ትብል በየናይ መትከልዩ ህዝቢ ትግራይ ክቕበለና ኢልኩም ተሓስቡ እዮም ኢሎም ኣይተ አንዱዓለም ኣብዚ ጉዳይ ምላሽ እንትህቡ ኣብ ልዕሊ ህዝቢ ዝኾነ ገበን ዝፈጸመ ማዕኸን ዜና ብሕግን ስርዓትን ክሕተት ይግባእ ኢሎም ስለ ኢሳት ተደጋግሞ ተነስቷል ብዛዕባ ኢሳት ብተደጋጋሚ ይለዓል ኣሎ እዚ ጉዳይ ኣብ ቀረባ ሰሚዑ እዮም ኢሳት 95 ኢና ንኸውን ኢሉ ንህዝቢ ዘላዓል ሓሳብ ዘቕረበ ኣብ ማእሰርቲ ብምባረይ ኣብ ቀረባ ሰማዕኽዎ ግና እዚ ዝኾነ ይኹን ይዛረቦ ዝወደቐ ተሓሳስባ እዩ ትኽክል ኣይኮነን ህዝቢ ምስ ህዝቢ ዝፈላለ ተሓሳስባ ሓደ ዓሌት ኣብ ልዕሊ ካልእ ዓሌት ዘላዓል ትኽክል ኣይኮነን ኣብዚ ሕዚ እዋን እውን ሃገርና ናብ ሓደጋ የእትውዋ ዘለው ማዕኸናት ዜና ኣለው እዚ ዝኾነ ይኹን ይዛረቦ ስርዓት ክሕዝ ይግባእ ሕዚ እውን ብስርዓትን ሕግን ክሕትት ዝኽእል እዩ እዚ ንሕና ብትሪ ንኹንኖ ተግባር እዩ እዮም ኢሎም ኢዜማ ኣብ 2012 ዓ.ም መረፃ ንክካየድ ድሌት ኣለዎ ዶ ቅዋሙኸ እንታይ እዩ ዝብል ሕቶ ተላዒሉ ኣቦ መንበር ኢዜማ ኣይተ የሸዋስ ሃበራ ኣብ ዝሃብዎ ምላሽ ህዝቢ ኢትዮጵያ ብዝመረፆ ክመሓደር ኣለዎ ኢልና ኢና ንኣምን ኮይኑ ግና መረፃ ንምክያድ ትካላት ምድላዋት ክገብሩ ይግባእ ኢሎም ውድቦም ድማ ኩልግዜ ንመረፃ ድልው ምዃኑ መረፃ ድማ ነፃን ፍትሓውን ኮይኑ ዝፍፀመሉ መንገዲ ኣብ ዘለሉ እዋን እቲ መረፃ ምክያድ ይግባእ ክብሉ ተዛሪቦም ስለዚ ኣብዚ ሕዚ እዋን ዘለው ድኹማት ትካላት ብምጥንኻር ኣብ ግዜኡ ዶ የርክብ ዝብል ስጋት ኣለና ኢና ዝበልና ኢሎም ኣይተ የሸዋስ ካልእ ኣብቲ መድረኽ ካብ ዝተልዓሉ ድማ ኢዜማ ናይ ዶክተር አብይ አሕመድ እዩ ይበሃል ዝብል ነይሩ ኣይተ አንዱዓለም እንትምልሱ ኢዜማ ናይ ዶክተር አብይ ዝብል ተቐባልነት ዘይብሉ ወረዩ ነዚ ውድብ ንምስራት ኣብ ቤት ማእሰርቲ እንተለና ገና ዶክተር አብይ ናብ ስልጣን ቅድሚ ምምጾም ኢና ሓሲብና ኢሎም ኣይተ አንዱዓለም ብዛዕባ ኣብቲ መድረኽ ዝተልዓሉ ሕቶታት እንትዛረቡ ልክዕና ብግልጽ ነጊርኩምና ኣይሓደግኩምልናን እዚ ድማ ዝግባእ እዩ ኢሎም ሃገር ዝህነጽ ብዘተን ብህዱእ መንፈስ ዝካየድ ክትዕን ብምዃኑ ብዝሰልጠነ መንገዲ ክንጓዓዝ ይግባአና ክብሉ ድማ ተዛሪቦም ንሬድዮ ድምፂ ኣሜሪካ ሙልጌታ ጽብሃ መቐለ ሞዳታ ኣሞንጎ ወታደራዊ ሓይሊ ማይንማርን ካቺን ናይ ነጻነት ሓይልን ዘሎ ግጭት ስእነት መሬት ምምዝባል ዜጋታት ምብትታን ስድራ ቤታት ዝኣመሰሉ ቁጠባዊ ጸገማት ይፈጥር ምህላው ይግለጽ ኣሎ ብዙሓት በርማውያን ደቂ ኣንስትዮ ናብ ጎረቤት ሃገር ቻይና ብምኻድ ንዘይ ሕጋዊ ምስግጋር ሰባት ጉዱድ መርዓን ይቃልዓ ምህላውን ብተወሳኺ ይግለጽ ኣሎ ስቲቭ ሳንፎርድ ምስተሓለቕ መሰላት ጉዳያት ግጭት ሰሜን ማይንማር ዘዳለዎ ሪፖርት ዊንታ ኺዳነ ሒዛቶላ ኣብ ሰሜናዊ ክፋል ማይንማር ዝርከቡ ስራሕ ዘይብሎም ብኣሽሓት ዝቁጸሩ ካብ መነባብሮኦም ዝተመዛበሉ ስድራ ቤታት በብግዚኡ ኣታውን ምርካብ ናብ ቻይና ይስደዱ እቲ ኣብ 2015 ዝተዛዘመ ሓደ ቆልዓ ሙላድ ዝብል ፖሊስ ቻይና ድማ ቀንዲ ጠንቂ ምዃኑ ይግለጽ ምክንያቱ ኣብቲ ሃገር ቁጽሪ ደቂ ተባዕትዮ ካብ ቁጽሪ ደቂ ኣንስትዮ ኣዝዩ ዝበዝሐ ብምዃኑ ብዙሓት ዝምርዓወን ወይ ዝወልዱለን ደቂ ኣንስትዮ ካብ ጎረቤት ሃገራት ንምምጻእ ይግደዱ ዝበዝሐ ግዜ ድማ ኣብቲ ኣፋፊ ኩነታት ዘለዋ ንሓደጋ ይቃልዓ ስማ ክትገልጽ ዘይደለየት ሓንቲ ጓል ኣንስተይቲ ብመገዲ መሓዙታ ስራሕ ንምርካብ ናብ ቻይና ምምጻእን ድሕራ ግን ሓለዋታ ጥፊኣ ጁሆ ከም ዝተታሕዘት እውን ትገልጽ
I've suffered and lived in terrible conditions. ببزح سكات على تقامي كنتات نبر نيرة قداي صوتاوي عمتوني ولا قام سوم نمدق أسف عدنيا انت زي نبركو أقدي دومني عميتني دهريو دما نفس صرقوينة تبل ولا قا قال خابزوم قدات بنتصر قبن كم استفدت أمزاريون تخونو قال دما أب أوام بسممع سدرابيتات سكايدو مرعى كم زيادة قزم مهاب زع مسلو مبسحتات بمهاب جميرهم دحراي ملكوم زغير يوم دحلا مسلات زخونه محبر دق انستيوكاتين سدرابيتات كابزلوم تمنيت زبقاسيو انتخونا ولدي سعبينتهم بسممع ولد زفصمو مرعى زتردو أي مسلنا نيبل حنت كاب أبالات زمحبر سنكحم كم استبل أبوناي I think many of the parents want their daughter to marry because مبزحتهم ولدي دقهم لتشاينا وسبعي كمرعوا يدليو مغنياتو زحاشنا برخ رخبا سلزدليو مقست تشاينا نزيقاتاتو بزحاش خونتاتي حزيلهم سلزامنون يتبل أمانقو منقستن تقام تكاتشين أب قرباستل على حادش كتش لما نتتجميرو زنابر للزبن من رقاقات زوبان دوك بلا قدي دوولو تحلق تمثلات دما ازي نتقبنات زي هقاوم سقاقار سبات كو سقابري خبلو سقاتهم قلتو اللو زي راديو دمت أمريكا أيو كابزكا واشنطن دي سي ناي قدامة سنبت مدلواتنا مدباتنا نزازمينا زلنا بزادر في إخ السنة بتوكم مني أفوركي